ካብ ሓሚምካ ሕክምና ተኸናኺንካ ጥዕና ሓድሽ ሓበሬታ ካብ ውድብ ጥዕና ዓለም ዝወፀ ፓዲዶ ህበይ ማንኪ ፖክስ ካብ ሓደገኛታት ሕማም ምዃኑ ውድብ ጥዕና ዓለም ኣውጁ ኣሎ። ኣብ ዲሞክራሲያዊት ሪፓብሊክ ኮንጎ ዝጀመረ ፓዲዶ ህበይ ናብ ሩዋንዳ፣ ኬንያ፣ ዩጋንዳ፣ ደቡብ ሱዳን፣ ብሩንዲ፣ ማእከላይ ኣፍሪቃ ሊሕሙ ቁልጡፍ ምልባዕ ይገብር ኣሎ። ዛጊት ኣብ ኮንጎ ልዕሊ 450 ሰባት በዚ ሕማም ሞይቶም ኣለዉ። ጠቕላላ ሪፖርት ገይሩ ዘሎ ክሳብ ሕጂ 524 ሞት ከምኡ እውን 24,000 ዝተለፉ ከም ዘለዉ ተነጊሩ ኣሎ። ጠንቂ መተሓላለፊ ፓዲዶ ህበይ ብምንታይ እዩ? ቀዳማይ ፆታዊ ርክብ፣ ካልኣይ ምትንካፍ ቆርበት ምስ ቆርበት፣ ሳልሳይ ብትንፋስ፣ ራብዓይ ተቐራሪብካ ብምዕላል ብኻልእን። ምልክታት ፓዲዶ ህበይ እንታዮም? ቀዳማይ ረስኒ ልዑል ሙቐት መብዛሕትኡ ግዜ ልዕሊ 101.5 ዲግሪ ፋራንሃይት ብ38.6 ዲግሪ ሰንቲግሬድ። ካልኣይ ርእሲ ሕማም፣ ከቢድ ሕማም ርእሲ። ሳልሳይ ቃንዛ ጨዋዳታት፣ ቃንዛ ኣብ ጨዋዳታት ሕቖን መላጋግቡ። ራብዓይ ሕበጥ ሊምፍ ኖድስ ጽክታት ብፍላይ ኣብ ክሳድን ብርክን። ሓምሻይ ዕንፍሩር፣ ባህራዊ ዕንፍሩር ኮይኑ መብዛሕትኡ ግዜ ካብ ገጽ ዝጅምር ድሕሪኡ ኸኣ ናብ ካልእ ክፍለ ኣካላት ዝዝርጋሕ እዩ። ሻድሻይ ድኻም፣ ኣዝዩ ድኻም ይስማዓካ። ሻብዓይ ቁርቁር ምባል፣ ቁሪ ምስ ስማዓካ ዋላ ሙቐት ናይ ኣካላትካ ንቡር እንተኾነ ቁርቁርኻ ምባል ዓዲ ይውዕልን። ሻምናይ ቃንዛ ጎሮሮ፣ ቃንዛ መውሓጥ። ታሽዓይ ሰዓል፣ ደረቕ ሰዓል። ከመይ ጌርና እውን ከላኸሎ? ቀዳማይ ክታበት ኣንጻር ኤምፖክስ ምኽታብ። ካልኣይ ናይ ውልቂ መከላኸሊ መሳርሒታት መሸፈኒ ኣፍን ኣፍንጫን ጓንቲ መከላኸሊ ዓይኒ ምግባር። ሳልሳይ ጽቡቕ ጽሬት ኢድ ብተደጋጋምን ብጽቡቕን ምሕጻብ። ራብዓይ ናይ ቀረባ ርክብ ምውጋድ ምስ ዝተለኽፉ ውልቀ ሰባት ወይ እንስሳታት ዘይምርኻብ። ምንጪ ካብ ገጻት ፌስቡክ